አርስተ ዜና ሐምለው ያሰር ድህነት ስነ ምህዳር በመሐላው ህይወት በረኻ መጸግዕን መንበርን ዝረኽብሉ ዕድል ከም ዝፈጠረ ፕሬዝዳንት ታዬ አጽቀሥላሴ ገሊጾም ትማሊ በጉጅለ ተኸፋፊሎም ምዝታይ ዝጀመሩ ተዛተይቲ ለምውን ምስ ጉጅሎም ብምዃን ዘቶም ቀጽሎም እናካይዱ ይርከቡ ካብ ዜና ወጻኢ ኣብ የመን ዝመደብሮም ብኢራን ዝድገፉ ዕጡቃት ሑቲ ኣብ ልዕሊ ስዑድ ዓረብ ናይ ባሕሪ እገዳ ከም ዘንበሩ ኣፍሊጦም ሰላም ጥዕና ሃበለይ ዝኸርኩም ተመልከቲ ከመይ ተምሲዩ ልክዕ ሰዓት ሓደ ኮይኑ ከም ትልሙድ ማዕድ ዜና ሒዝና መጺና ኣለና ዜናታት እንዳመራሕኩም ሳኹም ጸንሕ ኣነ ብርሃን ፍሳ ፈለማ ብሓፀር ዜናታት ክንጀምር መርሃ ግብሪ ሐምለዋይ ኣሰር ኢትዮጵያ ድሕነት ስነ ምህዳር ብምሕላው ህይወት በረኻ መጸግዕን መንበርን ዝረኽብሉ ዕድል ከም ዝፈጠረ ፕሬዝዳንት ፌደሪ ታዬ አጽቀሥላሴ ገሊጾም በዓል መዚ ሓለዋ እንስሳት ዘገዳም ኢትዮጵያ መበል 60 ዓመት በዓል ምስረቱ 60 ዓመታት ንህይወት በረኻ ኢትዮጵያ ኣብ ትሕቲ ዝብል መሪ ሓሳብ ይኽብርሎም ኣብቲ ክብረ በዓል ፕሬዝዳንት ታዬ አጽቀሥላሴ ነበር ቀዳማይ ሚኒስትር ሃይለማርያም ደሳለኝ ሓዊሱ ካልኦት ላዕሎት ሓለፍቲ ስራሕ መንግስቲ ተወከልቲ ዓለም ለኸ ትካላትን ጻውዒት ዝተገበረሎም ኣጋይሽን ተረኺቦም ፕሬዝዳንት ታዬ አጽቀሥላሴ ኣብቲ እዋን ኢትዮጵያ ንዘበናት ዘጠራቐመቶም ሜላታት ሓለዋ ህይወት በረኻ ካብ ወለዶ ናብ ወለዶ ኣብ ምስግጋር ካብ ኣፍሪካ ግንባር ቀደም እያ ኢሎም ኣብቲ ዓውዲ ትጽቢት ዝግበር ውጽኢት ንምምጻእ ተጊኻ ምስራሕ ከም ዝግባእ ብምግላጽ ኣብ ዝሓለፉ 60 ዓመታት እቲ በዓል መዚ ከምኡውን መዳርግቲ ኣካላት ተፈጥሮ ንምሕላውን ዘበርከትዎ ርኡይ ኣስተዋጽኦ ምስጋና ኣቕሪቦም ቀዳማዊት እመቤት ዝናሽ ታያቸው ምስ ቀዳማዊት እመቤት ሪፐብሊክ አርሜኒያ አና ሃኮቢያን ውጽኢታዊ ዘተ ከም ዘካየዳ ገሊጸን ቀዳማዊት እመቤት ዝናሽ ታያቸው ኣብ ማሕበራዊ ምትእስሳር ገጸን ኣብ ዘመሓላለፎ መልእኽቲ ምስ ቀዳማዊት እመቤት ሪፐብሊክ አርሜኒያ አና ሃኮቢያን ኣብ ዝተረኻበሉ እዋን ኣብ ሃገራተን ኣብ ዘሳለጦ ዘለዋ ዝተፈላለዩ ስራሕቲ ተዲበን ተዛትየን እየን ክልቴን ቀዳማዊት እመቤታት ዝገበሮ ዘተ ዕውትን ውጽኢታውን ከም ዝነበረ እውን ቀዳማዊት እመቤት ዝናሽ ታያቸው ኣብ መልእኽተን ኣረጋጊጸን ትማሊ ብጉጅለ ተኸፋፊሎም ምዝታይ ዝጀመሩ ተዛተይቲ ለምውን ምስ ጉጅሎም ብምዃን ዘተኦም ቀጽሎም እናካይዱ ይርከቡ 50 ተዛተይቲ ብምሓዝ ኣብ 80 ጉጅለም ተኸፋፊሎም ምዝታይ ዝጀመሩ ንኡሳን ጉጅለታት ብዝተማልአ ኩነታት ትማሊ ካብ ድሕሪ ሰዓት ጀሚሩ ኣብ ትሕቲ ኣናእሽቲ ጉጅለታት ብምዃን ምይይጥ እናገብሩ እንትኸውን እዚ ከይዲ ድማ ክሳብ ጽባሕ ዝቕጽል እዩ ተባሂሉሎም እዚ ከይዲ ንምዕዋት ኮሚሽን ሃገራዊ ዘተ ኢትዮጵያ ምስ ዝተፈላለዩ ትካላት ብሞያኦምን ብምድላው ትምህርቶምን ነቶም ናይ ኣጀንዳ ሓሳባት ብዘለዎም ሙያዊ ቅርበት ብቕዓት እዮም ኢሉ ዝኣመነሎም 80 ዝኾኑ ጉጅለ ሰብ ሙያ ወይ እውን ፓነል ኦፍ ኤክስፐርትስ ኣብቲ ሃገራዊ ጉባኤ ዘተ እናሳተፈ ይርከብ በጀት ዓመት 2018 ህንጸት ትካላት ዴሞክራሲን ጸብለልታ ልምዓትን ዝተረጋገጸሉ ዓመት ምዃኑ ተገሊጹ ፓርቲ ብልጽግና መድረኽ ገምጋም ኣፈጻጽማ ስራሕ በጀት ዓመት 2018 ከምኡውን ምይይጥ ትልሚ በጀት ዓመት 2019 ኣብ ኣዲስ ኣበባ እናካየደ ይርከብ ኣብቲ መድረኽ መደረ ዘስምዑ ምክትል ኣቦ መንበር ፓርቲ ብልጽግናን ሓላፊ ዋና ቤት ጽሕፈትን ኣደም ፋራሕ ልምዓትን ህንጸት ዴሞክራሲን ጎንን ጎኒ ብምስጓም ኩለ መድያዊ ብልጽግና ንምርግጋጽ ብዝዓለሙ ብዝተዓመሙ ተግባራት ልዑል ውጽኢት ከም ዝተመዝገበም ተዛሪቦም ዘለዉ መላ ህዝቢ ኣብ ሕድሕድ ልኡኽቶ ብንቕሓት ኣሳቲፍካ ግድኡ ከበርክት ከም ዝተሰርሐ ዘልዕሉ ኣይተ ኣደም ፋራሕ ብመንፈስ ዋንነት ኣብ ጎኒ ፓርቲና ብምስላፉ ድልዱል ሰረት ጉዕዞ ህንጸት ዴሞክራሲና ዘንበረም ሸውዓይ ሓፈሻዊ መረፃ ዝሓዞም ሽቶታት ብልዑል ኣፈጻጽማ ምዝዛም ተኻኢሉ ይክብሉ እውን ኣብሪሆም ናብ ዝርዝር ዜና እንትንሓልፍ ድማ ጉጅለ ህወሓት ንመናእሰይ ትግራይ ናብ ሱዳን ይሸጦም ከም ዘሎ ፖለቲከኛታት ትግራይ ገሊጾም ኣለዎም
توم بوليتيكينياتات ጉጅለ ህወሓት ንህዝቢ ትግራይ ከም ንብረቱ ከም ዝሓስቦን ንሰላም ድሉ ከም ዘይኮነን እዮም ጠቂሶም ዘሎም ወሲኾም ድማ መናሰይ ትግራይ ካብ ዓፈና እዚ ጉጅለ ባዕሎም ንከድሕኑ ተላብዮም ጌታቸው ዓለሙ ፖለቲከኛታት ትግራይ ጉጅለ ህወሓት ንመናሰይ ከም ከብቲ ናብ ሱዳን ሸጠም ከም ዘሎም ገሊጾም ካብ ሞንጎቶም ፖለቲከኛታት ሓደ በወገን ህወሓት አደራዳሪ ስምምዕ ፕሪቶሪያ ዝነበሩ አይታ አሰፋ አብርሃም ጉጅለ ህወሓት ስምምዕ ምስተፈረመ ሽዑ ከም ዝተቃውሞ አፍሊጦም ጌታቸው ረዳ ፕሪቶሪያ ነርምሳና ገና ትርፍረም ምስረይዎ ክሕደት ከሓቲሎም ተቃውሞም ጎይ ደድሕሪዩ ኢሳያስ ተቃውሞ ተኸሊፍና ኢሉ ዝተቃወመ ኢሳያስ ስለዚህ ለመጀመሪያ ታስ ጊዜ እቱ ዝመስል ደም መፋሰሲ ጦርነት ተጠው ዘበለውዕን ዝተቃወሙ ሰላም ዝተቃወሙ እዮም ካብ መጀመርቱ ብድሕሪኡ ዓመት ክልተ ዓመት ናስልጣን ፍሕፍሕ ብዝመስል ህባ ጌታቸው ህባ ታደሰና ተባሃለ ነውሕ ሄድና ከዚ ግን ከይዱ ናስልጣን ተይኮነ ና ጸጥታ ና ትግራይ ጸጥታን አላዋትን ጥራት ይኮንስ ና ኢትዮጵያ ጸጥታን ናቱ ክልል ናትሪጅን ብሙሉ ሴኩሪቲ ዝህውክ ጸገም ኮይኑ ወጽይሎ ግብጽስ ኤርትራስ መንስ ወሎም ጠበንጃን መድፍዕን ይወለው መንእሰይ ናሐፈሰ خرክብ ተዋዒሉ ቡዕል ከም ከፍቲ ዳር ላይ ያላችሁ እንደዚህ ቅርሽ ተዋዒሉ ኣብ ሓደገኛ ዝኾነ ለኹላትና ሒዝና ጠፍ ዝኽል ኩነታት እቲናሎ እዩ ጉዳይ ምክትል ፕሬዝዳንት ፓርቲ ስምረት አይተ ሀብቱ ኪሮስ በወገኖም ህዝብ ትግራይ ጸረ ዝጉጅለ ዝገብሩ ቃልሲ ዘሐይለሉን ዝለዓለሉን እዋን ሕዝም ኳኑ ሓቢሮም እዚ ጉጅለ እዚ ትግራይ ከም ንብረቱ ህዝብ ትግራይ ድማ ከም አቃሓናቱ ንሱ ተስእንትሎ ለተስ ደቀስንትሎ ለድቀስ ዓይነት ጸረ ህዝብ ጉጅለ ምዃኑ በደንብ ተረዲእዎሎ ጸረ ዝጉጅለ ዝለዓለሉ ግዜ ሕዚ እዚ ጉጅለ እዚ ብጠመንጃ ለአምን ሓሳውል ተወድኦ ልበኸተ ኃይሊ ይሕዝ ነዝል በኸተ ኃይሊ ተጋሩ ሓደ ኮይኖም ካብ እንግዳዓ ተጋሩ ክገልስ ዝገብሩሉ ግዜ ሕዚ ተጋሩ ብስም ጀጋኑ ተዋጋእቲ እዮም ከም ዘይሞቱ ሓጺን ከም ዝኾኑ ሓሲቡ ተዋጋእቲ እዮም እንዳበለ ንሱዳን ይሸጠመሉ ሕዝብ ጭቡጥ ኢሉውን ንምስ ግብጽውን ተሓባቢሩ ለናይ ግብጽ ድሌት መሳርሕ እውን ኣብ ልጥቀመሉ ግዜ ተጋሩ ተዋሪድና ኣለና ልዕልሉ ኾነ ይኹን ግዜ ተዋረድናዮ ሎምዚ እዚ ውርደት ዝክፈጽል እንድሕር ሓሲብናዮ ዝጉጅለ እዚ ዕድመው ክናዋዕዩ እዚ ውርደት እዚ መልስና ላፍቲ ንውር ቦታና ክንምለስ እንድሕር ንሓስብ ኮይና ሎሚ ኖት ጽባሕ ኖት ድሕር ጽባሕ ሎሚ እዚ ጉጅለ እዚ ካብ ትግራይ እንግዳዓ ክልቅ ክንሰርሕ ኣለና ካልእ አመራርሓ ፓርቲ ስምረት አይተነጋ ሰፋ ብግዶም ጉጅለ ህወሓት ንሰላም ድሉ ዘይምዃኑን ሰላም ዘይደሊ ምዃኑን አዘኻኺሮም ኣብ ኢትዮጵያ ዝነበረሉ እውን መላእ ስልጣን ናይ ኢትዮጵያ ተቆጻጺሩ ናይ ባዕሉ ናይ ውልቀሰውን ናይ ቤተሰቡን ሃፍቲ ዝእክበሉ እዩ ኣብ ትግራይ ከይዱውን ትግራይ ምስገራውታና ተባሰት መሰከባቢያና ተባሰት ኣብ ሕምስ መስክት ነበር ዘዝ ተወለዱ ህፃውንት ቆልዑ ህፃውንት ትግራይ እናተሐመሱ እናተቀተሉ خنبرو أبكينا تقبر حيليو سلام يدل سلام زبال زي فوت حيلي أبل أمرار حبارتي سمرت زخنا ويزورو الماز قبرت صادق بتمساسالي من سي تقراي أب كبير سقاي كم زركب بمقلاز تودبو مسمرات نعون خقال السويعن سمع بريتوريا فريسوس سلطان تغناتيتو ناي كينات مدلاون ناي مناسي حفسان استفلالي سلطانات النهبكا خصابنا بالسراويت ناو السودان مشاتن ناو إيرتران ناو استفلالي بوتاتات ناشطهم عدداموتن سقاين يكون اللو مالتيو أوش تتقرأي زلو أنت من إسي بستود من قدم بخبل اللو خقالس خقل اللو نصهم يوزح تزوي يبزح كافتياتهم أفهم السلاز حازو يزجان غزلو سلازي توديو نابزي زقبر زل عفنا عديساتهم بتجميرون أزلوا إن بخبلا خلالون أبو منبر بارتي عرنا أي تعمدهم قبر سلاسي دما من إسي تقرأي كنبرن وليدو كزمدن كم زلو بمقلاز زيقا هدين مقبار سلامة وقال سيكايدو خمزلو حبيرهم من إسي بهوت كنبر اللو من إسي تقرأي بعما يتشحات يسوا يقصل يقلت عين وزيدو كل اللو من إسي نعف تقرأي نويرو سريح شكلو حدار غيرو قلع وليدو هافته فريو كنبر رأي كله والله بناء زم وحدات السبات رأي هوتو عدلو مساي اتفنتو كتفي اولي سلازي نحنا هم تقلسي سلام لوط تግራይ ዋና ዓላማና በሰላማዊ ቢታ በሰላማዊ ቃልሲ ዝጉጅለ እዚ ተወጊዱ ሰላማዊ ናብራ ክነብር
لا سلام كنبر كي تفنقل لا عدو كملس تسديد لون تو عدو فقدوا يشنطرو فقدوا يسدف لون ترغاغي عدو كنورو عدل لمفتاريو ምክትል አቦ መንበር ፓርቲ ባይቶና አይተ ዮሴፍ በርሀ ቦገኖም ኣብ ትግራይ ዘሎ መንእሰይ ዓርሱ ካብ ሞትን ጥፋትን ከድሕን ከም ዘለዎ ኣገንዚቦም ትግራይ ዘሎ መንእሰይ ብዝተኽ ኣነ መጠን ዓርሱ ካብ ሞት ከድሕን ኣለዎ ካብዚኦም ከግልል ክኽእል ኣለዎ ቶብ ሰራዊት ዘለውን በኤርትራ ዚሮም ሱዳን ሸይጦም ብቅርሺ ባይዘይ $300 ይሽየጥ $300 ይሽየጥ $50 ያትወሃቦ $250 ናብ ናይ ህወሓት ካዝና ይዛዓት ናፍቱ ናይ ጉጅለ ማለት ብዙታት ተረዲኡ كيدوم السودان كاب زهلق نعاتهم زي يقبع مسوات خاب زخفل كقطب كخيل اللو من بارك كلام مد اللو نولدو خنبر اللو اللو نمتعيو خنبر كخيل اللو نزيعتهم نويلوم أفتناي سلام اللو من قد خسلف اللو زبل ملختي زلنا. أتوم بوليتيكينياتات أبهلو كونتات كللو من مساعي عدل مناقصين عملكتهم أبزهاب ورئيتهم مناقصي تجراي مسلو من هيوتهم من مخبار بحد خوينهم كيك على سو صاوعي تحليفهم. حزد ما ناب زينا وصاي كنسجر تملكتي اب يمن زمدبرم بإيران زدقفوا اعتقاد حوتي اب العلي سعود عرب ناي بحر اقدا كم زنبرو افليطوم لهم وهب قال وتهدراو كنفتي جوجلتي سقمتي بقصبه تغباراو كخون مخانو بمغلاص ازي دما سعود عرب ابتي بحوتي زمحدر سميناو معراب يمن زركبو ودباتن معرفو نفرتن بمعصاوا كم قبره ملسي زتوسدي تبايلولم تي وهاب قال بزعباتي اقدا زرزر حواليتا كوانت زيهابم حدا حلافي كفل زيناتي قجلقنا افدق ايح بحري زخونم استراتيجيكا وشمت باب المندب نمركب سعود عرب عصوك خون مخانيو قليس زلوم منستر قدات وصاي سعود عرب بوغنو تي ناتي كسي بمخدنان بمسارة اهوغراو حقي نمركبات تهجر نمحلاف كله عدلاي زبل سقمتي كتوسد مخانيو فليتو زلوم حوتي كاب 2014 عام تمرد جميرو نمنجستي كاب سنعة دحري مسقاقو يمن بخينات حد كينات كتحمس مسرحة يفلت قبل BBC سابتي بلوم كبرات تملكتي مع زينا قدمي مزامناك عند قند زينات هتزعلتك زخاخركم حملوا ياسر دحنت سنة مهدار بمحلاو هيوت برخا متقعن منبرن زرقو العدل كم تفترم بريزيدانت تاياز قسلاسي قليزوم تمالي بوجلة خفافيلوم مزتايز جمرو تزاتيتي لمون مس جوجلهم بمخان زتوم قصيلهم ناكايد يركبون كاب زينا وصاي اب يمن زمدبروم بإيران زدقفوا اعتقاد حوتي اب العلي سعود عرب ناي بحر اقدا كم زنبرو فليطوم باركس تملكتي نسعد زحزنا زيناتات بزيزا زيبنا سلام كتالكم عزينا نمسكن سلام